ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 14 ታሕሳስ 2022 ኣብ ዝተዳለወ ዜናታት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ገይርዎ ዘሎ ርክብን ብዛዕባ ሰራዊት ኤርትራ ኣመልኪቶም ዘትዮም ምህላዎም ምሕባሩን፣ ምስ ኲናት ትግራይ ብዝተሓሓዝ ኣብ ልዕሊ ፌስቡክ ናይ 2 ቢልዮን ዶላር ካሕሳ ከውህብ ዘኽእል ክሲ ተመስሪቱ ምህላዉ፣ ኣባላት ባይቶ ኢትዮጵያ ናብ ቀዳማይ ሚኒስተር ኣብይ ኣሕመድ ከምቲ ኣብ ትግራይ ሰላም ዝፈጠረ ስምምዕ ዝተገብረ ኣብ ኦሮሞ እውን ሰላም ዝፈጥር ስምምዕ ክግበር ደብዳበ ምስዳዶምን፣ ኣብ ኣውስትራልያ ኣብ ልዕሊ ኣባላት ፖሊስ ተኻይዱ ዘሎ መጥቃዕትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዋሽንግተን ዲሲ ተራኺቦም ብዛዕባ ሰራዊት ኤርትራ ካብ ክልል ትግራይ ብቕልጡፍ ዝወጻሉ ኩነታት ተዘራሪቦም። ብመሰረት ወሃቢ ቃል እቲ ክፍሊ ጉዳያት ወጻኢ ኔድ ፕራይስ፣ ቀዳማይ ሚኒስተር ኣብይ ኣሕመድን ሓላፊ ቤት ጽሕፈት ጉዳያት ወጻኢ ኣሜሪካ ኣንቶኒ ብሊንከንን ሰራዊት ኤርትራ ካብ ሰሜን ኢትዮጵያ ብቕልጡፍ ክስሕብ ከም ዝግባእ ዘትዮም ኢሉ ኣሎ። ብመሰረት እቲ ኣብ ደቡብ ኣፍሪቃ ኣብ መንጎ መራሕቲ ትግራይን ፈደራላዊ መንግስትን ዝተበጽሐ ስምምዕ ሰላም፣ ጎኒ ጎኒ ምፍታሕ ኣጽዋር ሓይልታት ትግራይ፣ ሰራዊት ኤርትራ ካብ ኢትዮጵያ ክወጹ ኣለዎም እዩ ዝብል። ዋላ እኳ እቲ ስምምዕ ከምዚ እንተበለ፣ ክሳብ ሕጂ ብዛዕባ ምስሓብ ሰራዊት ኤርትራ ካብ ትግራይ ይኹን ምጅማር ምስሓብ ብወግዒ ዝተገልጸ ነገር የለን። እቲ ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ቀዳማይ ሚኒስተር ኢትዮጵያ ኣብይ ኣሕመድን ብዛዕባ ምስሓብ ሰራዊት ኤርትራ ኣብ ዝዘተዩሉ እዋን፣ ሓይልታት ትግራይ ክሳብ ሕጂ ኣብ ክልል ትግራይ ከም ዘለዉ ኣመልኪቱ እዩ። መራሕቲ ትግራይ ቅድሚ ሰሙናት ኣብ ዝሃብዎ መግለጺ፣ 65 ሚእታዊት ካብ ሰራዊት ትግራይ ካብ ግንባራት ውግእ ወጺኡ ምህላዉ ገሊጾም እዮም። ሰራዊት ኤርትራ ተቖጻጺሩ ኣብ ዘሎ ከባቢታት ትግራይ ብቐጻሊ በደላት ይፍጸም ከም ዘሎ ብወገን ትግራይ ክስታት ይቐርብ እዩ። ኣብ ዋዕላ ኣሜሪካን ኣፍሪቃን ንምስታፍ ኣብ ዋሽንግተን ዲሲ ዝርከብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ኣንቶኒ ብሊንከን ኣብ ዛዕባ ኲናት ሓድሕድ ኢትዮጵያ ብዝምልከት እውን ተወሳኺ ጉዳያት ከም ዝተዘራረቡ ተገሊጹ ኣሎ። ኣንቶኒ ብሊንከን ኣብ መንጎ መንግስቲ ኢትዮጵያን ህወሓትን ኣብ ደቡብ ኣፍሪቃ ዝተበጽሐ ስምምዕ ከም ዝንእድ እዩ ገሊጹ። እዚ ስምምዕ ኣብ ሰሜን ኢትዮጵያ ዘላቒ ሰላም ንምምጻእ እዩ ክብል ድማ ወሃቢ ቃል ቤት ጽሕፈት ሚኒስትሪ ወጻኢ ጉዳያት ኣሜሪካ ዝኾነ ኔድ ፕራይስ ገሊጹ ኣሎ። እቲ ስምምዕ ስዒቡ መንግስቲ ኢትዮጵያ ኣብ ትግራይ ሰብኣዊ ሓገዝ ንምሃብን መሰረታዊ ኣገልግሎታት ንምጅማርን ዝገብሮ ዘሎ ጻዕርታት ዘበራትዕን ምዃኑ እውን ኣንቶኒ ብሊንከን ገሊጹ። እንተኾነ እቲ ሓላፊ ቤት ጽሕፈት ጉዳያት ወጻኢ ኣሜሪካ እቲ ዝተበጽሐ ስምምዕ ብቕልጡፍ ተግባራዊ ክኸውን ብምጥላብ፣ ጉጅለ መርመርቲ ኮሚሽን ሰብኣዊ መሰላት ቤት ምኽሪ ውድብ ሕቡራት ሃገራት ኣብቶም ጎነጽ ዝተፈጥረሎም ከባቢታት ኣትዮም ከጻርዩ ሓቲቱ ኣሎ። ኣሜሪካ ነቲ ብሕብረት ኣፍሪቃ ዝምራሕ ስምምዕ ሰላም ምቹእነት ክህልዎ ተግባራውነቱን ንምርግጋጽ ኣብ ጎኒ እቲ ሕብረት ደው ከም እትብል እውን ቃል ኣትዩ ኣሎ። ድሕሪ እቲ ስምምዕ ሰላም ብሰንኪ ኲናት ዝተቋረጸ ኣገልግሎታት ከም ኤሌክትሪክ፣ ባንኪ፣ ቴሌፎንን በረራታትን ናብ ንቡር ንምምላስ ጻዕርታት ይግበር ከም ዘሎ ይግለጽ። ዝተፈላለዩ ዓለም ለኸ ሰብኣዊ ማሕበራት ቅድሚ ስምምዕ ሰላም ምፍራሙ ተቋሪጹ ዝጸንሐ ሰብኣዊ ሓገዝ መሊሱ እኳ እንተተጀመረ፣ እቲ ደገፍ ድሩት ምዃኑ መራሕቲ ትግራይ ይገልጹ ኣለዉ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝርከቦም መራሕቲ 49 ሃገራት ኣፍሪቃ ዝሳተፍሉ ካልኣይ ዋዕላ ኣሜሪካን ኣፍሪቃን ትማሊ 13 ታሕሳስ ጀሚሩ ኣሎ። እቲ ንሰለስተ መዓልታት ዝጸንሕ ዋዕላ፣ ዓለምና ዘጋጥማ ዘሎ ብድሆታት፣ ቅልውላው ክሊማ፣ ሰናይ ምሕደራ፣ ውሕስነት መግብን ዓለማዊ ጥዕናን፣ ከምኡ ድማ ምሕያል ዕድላት ንግድን ወፍርን ኣሜሪካ ኣብ ኣፍሪቃ ዘተኮረ ከም ዝኸውን ይንገር። ንፌስቡክ ዝውንን ትካል ሜታ ምስቲ ኣብ ኢትዮጵያ ዝተላዕለ ኲናት ሓድሕድ ብዝተኣሳሰር ዝጋፋሕ ዝነበረ ጽልእን ጎነጽን ኣብ ምግዳድ ኣበርክቶ ገይሩ ብዝብል ክሲ ቀሪቡሉ። ኣብርሃም መዓርግ ወዱ ነቲ ብፌስቡክ ድሕሪ ዝቐረበሉ ጸለመ ዝተቐተለ መምህር ዩኒቨርሲቲ ኮይኑ፣ ሓደ ካብቶም ንፌስቡክ ዝውንን ሜታ ከሲሶም ዘለዉ ውልቀ ሰባት እዩ። እቶም ከሰስቲ ነቶም ኣብ ፌስቡክ ግዳይ ጽልኢ ዝኾኑ 2 ቢልዮን ዶላር ካሕሳ ክኽፈሎምን መስርሕ ኣልጎሪዝም እቲ ማሕበራዊ ሜድያ ክቕየርን ይሓቱ ኣለዉ። ሜታ ኣብ ቁጽጽርን ቴክኖሎጂን ብዙሕ ገንዘብ ከም ዘውጽእ እዩ ዝግለጽ። ወኪል እቲ ትካል ናይ ጽልኢ ቃላትን ጎንጺ ምልዕዓልን ንሕጊ እቲ ትካል ከም ዝጻባእ ሓቢሩ ኣሎ። ኣብ ኢትዮጵያ ዘለና ናይ ድሕነትን ግሉጽነትን ንጥፈታት ካብ ሲቪል ማሕበራት ውሽጢ ዓድን ዓለም ለኻውያን ትካላትን ብእንረኽቦም ርእይቶታት ዝምራሕ እዩ እውን ኢሉ ኣሎ። እቲ ኣብ ላዕለዋይ ቤት ፍርዲ ኬንያ ዝተኸፍተ ክሲ ፎክስ ግሎቭ ብዝተባህለ ጉጅለ ጎስጓስ ዝድገፍ እዩ። ሜታ ትሕዝቶታቱ ዝቆጻጸረሉ ማእከል ኣብ ናይሮቢ ኬንያ ኣለዎ። ብሰንኪ እቲ ኣብ መንጎ መንግስቲ ኢትዮጵያን ትግራይን ክካየድ ዝጸንሐ ኲናት ብኣማኢት ኣሽሓት ዝቑጸሩ ሰባት ዝሞቱ ኮይኖም፣ ካልኦት ኣማኢት ኣሽሓት ድማ ኣብ ዓጸቦ መሰል ኩነታት ይነብሩ ከም ዘለዉ እዩ ዝግለጽ። ኲናት ትግራይ ብዝህድአ መልክዕ ድማ ኣብ ዝሓለፈ ወርሒ ካብ ትጽቢት ብዙሓት ወጻኢ ስምምዕ ሰላም ተፈሪሙ እኳ እንተኾነ፣ ኣብ ቀረባ እዋን ግና ኣብ መንጎ ኣምሓራን ኦሮሞን ዓሌት መሰረት ዝገበረ ጎንጺ ኣብ ኢትዮጵያ ተጋዲዱ ተራእዩ እዩ ዘሎ። ሓደ ካብቶም ክሲ መስሪቶም ዘለዉ ኣብርሃም መዓርግ ድማ ኣቦኡ ኣብ ዝሓለፈ ዓመት እዩ ግዳይ ኣብታ ሃገር ዝተወልዐ ጎንጺ ኮይኑ። ብ3 ሕዳር 2021 ፕሮፌሰር መዓርግ ኣማረ ኣብርሃ ካብቲ ዝምህረሉ ዝነበረ ዩኒቨርሲቲ ናብ ገዝኡ ኣብ ዝኸደሉ ዝነበረ እዋን ኣብ ሞተር ሳይክል ኮይኖም ብዝስዕብዎ ዕጡቓት ኣብ ኣፍ ደገ ገዝኡ እዩ ተቐቲሉ። እቶም መጥቃዕቲ ዝፈጸሙ ሰባት ስለ ዘፈራርሕዎም ነቲ መጥቃዕቲ ዝረኣዩ ሰባት እውን ክሕግዝዎ ከም ዘይከኣሉ ኣብርሃም ይገልጽ። ፕሮፌሰር መዓርግ ድሕሪ 7 ሰዓታት ኣብቲ ዝወደቐሉ ቦታ እዩ መይቱ። ቅድሚ ምማቱ ብዛዕባኡ ጸለመታቱን መንነቱ ዝገልጽ ሓበሬታን ኣብ ፌስቡክ ከም ዝተዘርግሐ እዩ ወዱ ዝኸስስ። ዋላ እኳ ኣብቲ መተግበሪ ብዘሎ መውሃቢ ሓበሬታ ኣቢሉ ናብቲ ትካል ጥርዓን እንተቕረበ፣ እዋን ክሳብ ዝሓልፍ እቶም ዝተዘርግሑ ከም ዘይተኣለዩ እዩ ዝዛረብ። ሓደ ካብቶም ጽልኢ ዝተፍኡ ጽሑፋት ድማ ድሕሪ ሞት እቲ ፕሮፌሰር ከም ዝተኣለየ እዩ ዝግለጽ። እቲ ትካል ከም ዝኣለዮ ዝገለጸ ካልእ ዝተዘርግሐ ጽሑፍ እውን ክሳብ 8 ታሕሳስ 2022 ኣትሒዙ ኣብ ኢንተርኔት ነይሩ እዩ። ፌስቡክ ብእዋኑ እቲ ናይ ጽልኢ ዘረባታት ደው እንተዘብሎን ዝተዘርግሐ ጽሑፋት እንተዝቆጻጸርን ኣቦይ ኣብዚ እዋን ብህይወት ምሃለወ ዝብል ኣብርሃም፣ ሜታ ብውልቀይ ይቕሬታ ክሓተኒ እደሊ ክብል እዩ እቲ ንዕኡ ዝገጠሞ መከራ ንኻልኦት ከይገጥሞም ከም ዝደሊ እዩ ተዛሪቡ። ነቲ ቤት ፍርዲ ኣብ ዝሃቦ ቃል፣ ኣገባብ መስርሕ ሜታ ናይ ጽልእን ጎንጽን ዘለዓዕሉ ትሕዝቶታት ዘወዓውዕ ከም ዝኾነን ብብዝሒ ብኣምሓርኛ፣ ትግርኛን ኦሮምኛን ዝቐርቡ ጽሑፋት ዝቆጻጸሩ ሰባት ብዝሖም ውሑዳት ከም ዝኾኑ እዩ ገሊጹ። ወናኒ ማሕበራዊ መራኸቢ ፌስቡክ ዝኾነ ሜታ፣ ኣብ ጉዳያት ውሽጢ ዓዲ እኹል ፍልጠት ዘለዎምን ሰብ ሞያን ብምቑጻር፣ ብዙሕ ተዛራቢ ብዘለዎም ቋንቋታት ኣምሓርኛ፣ ኦሮምኛ፣ ሶማልኛን ትግርኛን ዝዝርግሑ ሕጊ ዝጥሕሱ ጽሑፋት ናይ ምቁጽጻር ዓቕምና ንምሕያል ንሰርሕ ኣለና ኢሉ። ካብ ክልል ኦሮምያ ዝተመርጹ ኣባላት ባይቶ ኢትዮጵያ ኣብ ክልል ኦሮምያ ዘላቒ ሰላም ክህሉ ዝጠልብ 10 ነጥብታት ዝሓዘ ደብዳበ ናብ ቀዳማይ ሚኒስትር ኣብይ ኣሕመድን ላዕለዎት ኣመራርሓ እቲ ባይቶን ከም ዘቕረቡ ገሊጾም። ኣስታት 80 ኣባላት ባይቶ ኣብ ዝሓለፈ ሰሙን ብዕለት 5 ታሕሳስ ኣብ ክልል ኦሮምያ ብዛዕባ ዘሎ ኩነታት ጸጥታ ድሕሪ ምዝታዮም፣ ከምቲ ኲናት ትግራይ ንምህዳእ ዝተገብረ ስምምዕ ሰላም፣ መንግስቲ ኢትዮጵያ ምስ ሰራዊት ሓርነት ኦሮሞ ስምምዕ ሰላም ክገብር ዝጽውዕ ደብዳበ እዮም ነዲፎም። እቲ ዝተነድፈ ደብዳበ ድማ ናብ ቀዳማይ ሚኒስትር ኣብይ ኣሕመድን ላዕለዎት ኣመራርሓ እቲ ባይቶን ከም ዝሰደድዎ ተገሊጹ ኣሎ። ሓደ ካብዞም ናብ ቀዳማይ ሚኒስትር ኣብይ ኣሕመድ ደብዳበ ዝሰደዱ ኣባላት ባይቶ፣ ኦሮሞ ብስእነት ሰላም ተሳቕዮም እዮም። ቅትለትን ምዝንባልን ቀጺሉ ኣሎ። ህዝቢ ኦሮሞ ዘጋጥሞ ዘሎ ጽንኩር ኩነታት ንነዊሕ እዋን ዝጸንሐን መወዳእታ ዘለዎ ዘይመስልን እዩ። ኣብ ትግራይ ዝተፈጸመ ሰላም ኣብ ኦሮሞ ክድገም ኣለዎ። ኣብ ህዝብና ክድገም ኣለዎ። ብሰላም ክነብሩ ክኽእሉ ኣለዎም። ትግራይ ትማሊ ብዘይ ሰላም እያ ነይራ፣ ሕጂ ድማ ብገለ መልክዑ ሰላም ኣሎ። ኣብዚ ኣብ ኦሮሞ እውን ከምኡ ክኸውን ኣለዎ። ምስቶም ዕጡቓት ይኹን ዘይዕጡቓት፣ ምስ ኩሎም ኣብዚ ጉዳይ ብጽሒት ዘለዎም ዘተ ክካየድ ኣለዎ ክብል እዩ ተዛሪቡ። እዚ ይኹን እምበር፣ ኣብቲ ባይቶ ዝርከብ ሓላፊ ርክብ ህዝቢ፣ ኣባላት ባይቶ ብዛዕባ ኩነታት ጸጥታ ኦሮምያ ዘካየድዎ ዝኾነ ዓይነት ወግዓዊ ዘተን ናብ ኣፈ ጉባኤ ከምኡ ድማ ቀዳማይ ሚኒስተር ዘቕረብዎ ደብዳበን ኣፍልጦ ከም ዘይብሉ ገሊጹ። ኣብ ኣውስትራልያ ኩንስላንድ መንነቶም ካብ ዘይተፈልጡ ዕጡቓት ብዝተፈነወ መጥቃዕቲ ክልተ ኣባላት ፖሊስ ዝርከብዎም ሽዱሽተ ሰባት ህይወቶም ከም ዝሰኣኑ ተገሊጹ። እቲ መጥቃዕቲ እቶም ኣባላት ፖሊስ ኣብ ምድላይ ሓደ ዝጠፍአ ዜጋ ተዋፊሮም እንከለዉ ከም ዝተፈጸመ ዝተገልጸ ኮይኑ፣ እቶም ኣባላት ፖሊስ ከኣ ኣብቲ ከባቢ ኣድብዮም ብዝጸንሑ ዕጡቓት ከም ዝተጠቕዑ፣ ካብቶም ዕጡቓት በቲ ኣብ መንጎኦም ዝተኻየደ ናይ ተኹሲ ምልውዋጥ እውን ዝተቐትሉ ከም ዘለዉ ተገሊጹ። ዕላማ ናይቲ ኣብ ልዕሊ ኣባላት ፖሊስ ኣውስትራልያ ዝተፈጸመ መጥቃዕቲ ክሳብ ሕጂ ንጹር እኳ እንተዘይኮነ፣ ንምጽራዩ መርመራ ይካየድ ከም ዘሎ እዩ ዝሕበር። ነዚ ኣብታ ሃገር ኣርእስቲ ማዕከናት ዜና ዝበሓተ ፍጻመ ኣመልኪቱ፣ ቀዳማይ ሚኒስተር ኣውስትራልያ ኣንቶኒ ኣልባኒ ኣብ ዝሃቦ መግለጺ፣ ኣብታ ሃገር ክልተ ኣባላት ፖሊስ ኣብ ሓደ ሰዓት ብኸምዚ ዓይነት ፍጻመ ክሞቱ ናይ ፈለማ ምዃኑ ድሕሪ ምግላጽ፣ ነቲ ፍጻመ ኣዝዩ ዘሕዝን እዩ ክብል ገሊጽዎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።